ግሩም። ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ዋል ከምቲ ኣብቲ መእተዊ ትሪእዎ ዘለኹም ኣሕዋት፣ ንውሕ ዝበለ ዜና እዩ። ኣጋጣሚ ኮይኑ ኣይጠዓመናን ኣየቕረብናዮን። እዚ ከዓ ምስቲ ኢኮኖሚ ጥራሕ ኣይኮነን፣ ምስቲ ናይ ውሕስነት ናይ ደቂ ሰባት እውን ኣዝዩ ኣሸጋሪ ናብ ሕማቕ ኩነታት ዝመርሕ ክሳብ ዝኾነ እዩ፣ ካልእ ኣይኮነን። ሶ ኢራን ኣብ ልዕሊ እስራኤል መጥቃዕቲ ክትገብር ምዃና ሓቢራ። ሶ ኢራን ኣብ ልዕሊ እስራኤል መጥቃዕቲ ክትገብር እየ ትብሎ ዘላ፣ ናይ ሰዓታት ግዜ እያ ትፅበ ዘላ። ስለዚ በቲ ንእሽተይ ዘለና ሶርስ እሞ ክንጅምር ኣሕዋት፣ እንታይ እቲ ትብሎ ዘላ፣ ማዕረ ክንደይ ከ ኣስጋኢ ክኸውን ይኽእል እዩ? ኣዊስን ናብ ኩነታት ናይ ኣዝዩ ናብ ሳልሳይ ኩናት ዓለም ዝኸይድ መስርሕ ኢና ንርኢ ዘለና። Let's see this ዜና ንስማዕ ኣሕዋት። We're back with a live look at Israel, where we're bracing for a possible retaliatory attack from Iran that U.S. officials fear could come as early as tonight or tomorrow. Our very own Trey Ying. So ኣጋጣሚ ቅድሚ 10 ሰዓት እዩ ወፂኡ እዚ፣ ወይ ሎሚ ናይ ምሸት ብኣና ማለት እዩ፣ ወይ ከዓ ፅባሕ ንግሆ ማለት ብኦም ሕጂ ናይ ንግሆ እዩ ዘሎ። At least ሶኒ ናይ ንግሆ መጥቃዕቲ ክትገብር ምዃና እዩ እቲ ሓበሬታ። So ዋል ኢራን ኣብ ልዕሊ እስራኤል ሶኒ ናይ ንግሆ መጥቃዕቲ ክትገብር ምዃና እዩ እቲ ሓበሬታ። እንታይ እዩ እቲ ቀንዲ ዘበገሶ? እቲ ናይ ሃማስ ፕሬዚደንት ወይ ከዓ እቲ ናይ ሃማስ መራሒ ኣብቲ ዓዲ ስለ ዝተቐተለ፣ ካብኡ ጀሚርካ ናይ ባዕሎም ናይ ኢራን መራሒ እውን ኩሉ ነገር እዩ ዘተኻኸል ንርኣዮ። Is there. He's live on the ground with the latest, Trey. So like ናብቲ ሶርስና ክንከይድ። Okay, alright, then እሳ ምዃና ፈሊጥና ኣለና። ድሕሪኡ እንታይ እዩ እቲ ዘሎ ሓበሬታ? Okay, well, what is going on? መነ መን እዚ ንዝብል ሕቶ ከዓ ንእሽተይ እዛ ሶርስ እዚኣ ክርእየኩም ኣሕዋት። Like USA technically እንታይ ገይሮም ኣለዉ? ኣፅዋር ሚሊታሪ ኩሉ ናብ ሚድል ኢስት እግዕዝ ኣሎ ማለት እዩ። So ናበይ ገፁ እዩ ንዝኸይድ ንዝብል ከምዚ USA of course ክትከላኸለላ ኣለዋ ንእስራኤል ማለት እዩ። እቲ ዕላማ ንሱ እዩ፣ እቲ መስርሕ ንሱ እዩ እንተበልና እውን ምግናን ኣይኮነን። ብጣዕሚ ናብ ሕማቕ ነገር እዩ ዝኸይድ ዘሎ። So let's see this, look at it, guys. The U.S. is preparing to send fresh military assets to the Middle East, including a carrier strike group and a fighter squadron. It is breaking So yes, ሚሊታሪ ይኹን እዚ ካሪየር ናይ ታእሽሙ እትሪእዎ ዘለኹም እዝታት ናብ ሚድል ኢስት ይኸይድ ኣሎ ወይ እውን ከዓ ይጓዓዝ ኣሎ ማለት እዩ። So of course ንምንታይ እዩ ነዚ ስፍሕ ብዝበለ ድሓን ኣብቲ ናይ ምሸት እውን ከነምፅኦ ኢና። ዋል ኢራን ጥራይ ኣይኮነን፣ ሂዝቦላስ፣ ኢራን፣ ፓለስታይን፣ ሊባን ኩለን ብሙሉአን ኣብ ልዕሊ እስራኤል። እስራኤል is in danger፣ ኣብ ሕማቕ ኩነታት ማለት እዩ። ብጣዕሚ ኣብ ናይ እስራኤል ንባዕሉ እውን ኣሸጋሪ እዩ ኮይኑ ዘሎ፣ ኣብ just very very worried ዝኾነ ኩነታት እዩ ዘሎ። ድሕር ኩለን ሂዝቦላስ ንባዕላ እንድሕር ኣብ ልዕሊ እስራኤል ዓጢቓሲ ብጣዕሚ እቲ ሂጅ ኣፅዋር ዝርከባ ኩለን ሚሳይል በል ኒኩላር በል ማለት እዩ። So USA ጥራሕ ኣይኮነትን ከምኡ ትገብር ዘላ ኣሕዋት፣ UK ንባዕላ ተሓዊሳቶ ኣላ፣ ፈረንሳ ንባዕላ ተሓዊሳቶ ኣላ። እዚ ንህለኩም ናይ USA ኣፅዋር እዩ ማለት እዩ። እዚን ኩለን እየን ናብኡ ሰደድ ዝሰዳ ዘለዋ ማለት እዩ። So ሕልፍ ሕልፍ ክብሎ እቲ ሶርስ ገዚያ maybe እንድሕር ተወሊዑ ምሸት ከዓ ክንመፅእ ስለ ንኽእል maybe I hope not ማለት እዩ። ኣምላኽ ኩሉ ሻዕ ብዙሕ ንፁህ ህዝቢ ስለ ዘሎ it's very bad. So the only one, that's why ናብ ሳልሳይ ኩናት ዓለም ገፁ ከምርሕ ይኽእል እዩ ንዝብል ሕቶ እዩ ማለት እዩ። ምክንያቱ ራሻ ከዓ ናብ ኢራን ወይ ከዓ ናብ ኢራን ከዓ ራሻ ከዓ ኣፅዋርን ሚሳይልን ከዓ ትሰድድ ኣላ። So this is how ኣብኡ እየን ዘለዋ ማለት it's very complicated. So ንርኣዮ ድሓን እቲ ዘለና ሶርስ እሞ ምሸት ቀስ ብቀስ ክንምልኦ ኢና። Yeah, it's officially ናይ ኢራን international breaking news ኢሎም ኣምፂኦም። Hours, in the coming hours፣ ኣብ ሰዓታት እዚ እዩ እቲ መጥቃዕቲ ክፍፀም ማለት እዩ። መጥቃዕቲ ብኢራን እዩ። ብኢራን ጥራይ ኣይኮነን፣ ሄዝቦላስ እዮም ኣብኡ ዘሎ ማለት ሄዝቦላ፣ I don't know how to say that, very bad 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 ways ማለት እዩ። So እቲ ሓደ ሓደ ዘሎ ሶርስ ከርእየኩም እየ። እዚ ግን ጭብጢ ቀስ ኢልካ ክረአ ዘለዎ እዩ። ክንደይ ሰዓት እዩ ተሪፉና? እዚ እንድሕር ገይረን ከ እንታይ እዩ ክመስል ዝኽእል? ናበይ ክምርሕ? ኮንግረስ፣ ናይ USA ኮንግረስ ፃውዒት ገይሮም ኣለዉ ኣኼባ ንክገብሩ። Very ህፁፅ ዝኾነ ኣኼባ ማለት እዮም ፀዊዖም ዘለዉ። ኣብ ዝሓለፈ እዮም ጀሚሮሞ። So እንታይ እዚ authorized በቃ ንምፍቃድ ናይ United States Air Force ናይ ወታደራዊ ናይ USA against ናይ Islamic Republican ኢራን ትገብሮ ዘላ ምፍርራሕ ኣብ ልዕሊ ናይ እስራኤል ናብኡ nuclear weapons develop ንምግባር እዚ ዝኸይዳ ዘለዋ ኣብተን ዝረኣኹመን ships ይኹን ካልእ ካልእ ዝጓዓዛ ዘለዋ ነገራት ማለት እዩ። ወላ ሚሊታሪ እውን ኩሉ ነገር ዘማልእ እዩ ናብ ሚድል ኢስት ዝኸይድ ዘሎ። So ካልእ ምስኡ ዝተኣሰር፣ right, very important፣ yeah, sorry ኣሕዋት፣ ቪድዮ የብሉን፣ maybe እውን ድምፅና እውን ካልእ ክኸውን ይኽእል እዩ። ካልእ ምስኡ ዝተኣሰር፣ look this, I was collecting this source, collect እንዳገበርኩ እየ ፀኒሐ። እዚኣ USA will send more defensive military cabinets ማለት capabilities to the Middle East. ሚሊታሪ ዝኾነ ብዙሕ ነገር USA ጥራሕ ኣይኮነትን እዚ ግን ትሰድድ። Okay, USA ትሰድድ ኣላ። እዚ ግን UK፣ ዩናይትድ ኪንግደም ተሓዊሶም ኣለዉ፣ እነን ፈረንሳ ተሓዊሳት ኣላ ማለት እዩ። This is all these things ትራይዎ ትሪኦ ኣለኹም። እቲ ካብኡ ክመፅእ ዝኽእል ናይ ኢራን ቅድሚ ሕጂ ናይ ኣፕሪል ናይ ወርሒ 4 ርኢኹም ኢኹም ኣሕዋት፣ ልዕሊ 360 ይኸውን ተሰዲዱ እዩ ማለት እዩ። ኩሉ ባኺኑ እዩ። ሕጂ ግን እንታይ እያ ዘላ ኢራን? It's gonna be the worst እያ ዘላ። እሱ ከምዚ appetited ንብሎ ኣብ ዓድና እንታይ እዩ ዝበሃል፣ ሽውሃት መኽፈቲ ዝበሃል፣ ንሱ ሽውሃት መኽፈቲ እዩ ነይሩ። ሕጂ ግን በቃ ከምዚ ንእስራኤል ሲ ከጥፍኣ ዝዓይነት ዕላማ እዩ ዘሎ። ንእስራኤል ክትጠፍእ ኣለዋ ዝብል ፕሮግራም እዮም ዝዕልሙ ዘለዉ። I hope ኣምላኽ እስራኤል ይሓልዎ፣ ንኩሉ ህዝቢ ኣምላኽ እስራኤል ይሓልዎ ማለት እዩ። ኣምላኽ ማለት we don't want everybody die፣ ዋላ ኢራን ይኹን ካልእ ይኹን፣ you know፣ ዝኾነ ሰብ ክመውት የብሉን። እዚ ክረጋጋእ ድዩ እንተልኩም ግን very bad። I don't know ኣብ መጨረሻ በፂሑ ዘሎ። ኣብዚ ውሑዳት ሰዓታት እዩ ዘለና ኣሕዋት፣ ነዚ ኣፕዴት ክህልወና እዩ። Very short ሰዓታት እዩ ክህልወና። So እቲ ሶርስ ግን if you guys ግዜ ዝረኸበ ሰብ ድሓር እንዳንበበ ከንብቦ ክእል እዩ። ግን ኣፕዴት ከዓ እንተመፂና እውን ኣፕዴት ክንገብረኩም ኢና፣ ፀገም ኣይኮነን። Very bad፣ ነዚ ክመፀና እኳ ኣይንደልን። Alright፣ ካልእ I think so፣ እዚኣ ካቢነት ናይ እስራኤል ብኸመይ ከም ዝምልስዎ፣ እንታይ እዮም ክገብሩ ከም ዘለዉ ገና ዝኾነ ዲዛይን ወይ ከዓ ፕላን ኣይገበሩን ዘለዉ። They just keep ይተኣኻኸቡ ከም ዘለዉ እዩ ዝሕብር ዘሎ። እስራኤል ኣብ ዋር ደይት፣ በቃ እቶም ካቢነታት ማለት ይተኣኻኸቡ ኣለዉ። What they gonna do August 5 ንህለኩም ሕጂ ሎማዓንቲ እዩ ብኦም ማለት እዩ። So ተኣኻኸቡ ኣለዉ፣ how they gonna respond this፣ ነዚ ከመይ ገይሮም ክምልስዎ ዘለዉ። Bad and worst ገይረ ዝሰዶ ይብል ኣላ። ናይ ኣፕሪል ዝሰደድኩልኪ ከምዚ like መኽፈቲ ኣፍ፣ መኽፈቲ ሽውሃት ዓይነት ዘረባታት እዩ ነይሩ። So ሕጂ ግን በዓል ህዝበላስ ኩለን እየን ብምሉእ እንተን ኣብኡ ዘለዋ ሊባኖንስ ኩለን እየን ሬዲ ዘለዋ ነዚ ነገራት ክገብርኦ ማለት እዩ። ስለዚ እስራኤል you have to ready። እስራኤል ጥራሕ ኣይኮነት ክዳሎ ዘላ ነዚ ጉዳይ እዚ፣ ግን ከም ትሪኦ ዘለኹም USA ክትዳሎ ኣለዋ፣ UK ክዳሎ ኣለዋ፣ ፍራንስ ክዳሎ ኣለዋ፣ ኩለን they must be ready ማለት እዩ። Iran decided to dismiss US Arab calls for return. Well, this is very bad plan እዩ እዚ ዝኸይድ ዘሎ ማለት እዩ። ብምቕፃል እንታይ እዮም ዝገብሩ ዘለዉ እንዳረኣናዮ ስለ ንሪኦ። Okay, let's get that. All right, another source. They are dying before they start the war. Oh yeah, I know. Very bad. Yeah, yeah, ኣብኡ ከለኹ እስራኤል ዘለኹም ኣሕዋት ነዛ ቪድዮ ክትከታተልዋ፣ ኣብ እስራኤል ብዙሕ ህንካን ሃባን እዩ ዘሎ። እቲ ስቤዛ ናይ መግቢ ገለመለ ስቤዛታት ክሸማመት ኣለካ። ምክንያቱ who knows ናይዚ ሰለስተ መዓልቲ፣ ኣርባዕተ መዓልቲ፣ ሓሙሽተ መዓልቲ፣ maybe ኣዋርሕን። So like ካብ ሶርስ እየ ዝነግር ዘለኹ፣ ሶርስ ዝሕብሮ ዘሎ መግብኻን ኣስቤዛኻን ምግዛእ እዩ እቲ ቀንዲ እዮም ዝብሉ ዘለዉ። ኩሉ ከምኡታት እዩ ዘሎ። ስለዚ ኣብኡ ከለኹም make sure ናትኩም እቲ ቀለብኩም ገለኹም ከምዚ ናይ ግዜ ኮቪድ ነበረሉ፣ yeah፣ ሪዘርቭ ክህልወኩም ወይ ከዓ ዝኾነ እኩብ ክህልወኩም ኣለዎ። So ኣምላኽ እስራኤል ብሰላም የውግሓያ እሞ ሎሚ እንድሕር ወጊሓ እንድሕር ውዒላስ ካብ ፅባሕ እቲ ስቤዛኹም እቲ ገለኹም ክትገዝኡ like ኣለኩም። ከምኡ እዮም ዝገብሩ ዘለዉ እስራኤላውያን። That's what they do። ምክንያቱ እቲ ዝገፍአ ወራር ምዃኑ እዩ። Yeah፣ ካልእ USA፣ UK and France ዜጋዊ ናተን ዜጋታት ኣብ ሊባኖን ዘለዉ፣ ኣብ ካልእ ካልእ ዘለዉ፣ ኣብ ሓፈሻ ኣብ ሚድል ኢስት ዘለዉ ክወፁ እየን ሓቢረን ዘለዋ። ምክንያቱ ሕማቕ ዝኾነ ኩነታት ስለ ዝመፅእ ኩሉ like ኣብኡ ዘሎ ናይ USA ናሽናል ዘለዎ ድዩ፣ ፈረንሳ ናሽናል ዘለዎ ድዩ፣ whatever፣ UK ናሽናል ዘለዎ ድዩ ክወፅእ ኣለዎ። ኣርጀንት እየን ዝብሎ ዘለዋ። ናብ ዝኾነ ዓዲ ፍላይ ክትቆርፁ ኣለኩም እዮም ዝብሎ ዘለዋ። It doesn't mean like I'm saying this ካብ ሚድል ኢስት ክትወፅእ ኣለኩም። ኣብ ሚድል ኢስት it's gonna be big wide wide ዝኾነ ኮንፍሊክት ንክፍጠር እዩ። ምክንያቱ ኢንቮልቭ ይገብርዎ ኣለዉ። ስለዚ እዚ እውን ከም ሓበሬታ እዩ ዝመሓላለፍ ዘሎ። I don't know፣ እስና ንሕና ህዝብና ምስኪናይ ህዝብና ወረቐት ዘይብሉ ፓስፖርት ዘይብሉ እዩ ዘሎ። ኣምላኽ ምስ ዝወፀ የውፃዮ ማለት እዩ። ምስ ዝወፀ የውፃና ንኩልና። ስቲል ኤኒባዲ ላይፍ ናይ ኩሉ ላይፍ እዩ ኣሕዋት። I don't mean ናይቲ ክኸውን ኣነ ኣብዚ ሰዓት እዚ ኣብዚ ናይ ባዕለይ ኣለኒ ኣብዚ ውሽጢ እዚኣ ግን ኣብዛ ሪፖርት እናገበርኳ ንሱ ክብል ህዝቢ እዩ ሰብ እዩ። Doesn't mean like እስራኤላዊ ይኹን ዋላ ኢራናዊ ይኹን ዋላ ገለ ይኹን ክጠፍእ የብልካን። እሱ እቲ ቀንዲ እዩ መሰረት እዩ ማለት እዩ። So ግን ክወፁ ከም ዘለዎም ዝሕብራ ዘለዋ ምክንያቱ the first time እዛ ሶርስ እዚኣ ዝመፀትላ ንመጀመርያ ግዜ ቅድሚ ሕጂ ዝኩነታት እምበር ደኣ እምበር ኣይነበረን። ከምዚ ኢልካ ንዓስ ሓቦ ክተቶ ኣይነበረን። ሕጂ ግን ያ ኣርጀንት ነቲ ናተን ሲቪላን ወይ ከዓ ነቲ ህዝበን ክወፅእ ከም ዘሎ እየን ዝሕብራ ዘለዋ። ኦራይት፣ ካልእ very much ናይ ከምዚ ናይዚ ወላ ኣሜሪካ ትሰዳላ እስራኤል ትሰደዳ፣ ሶሪ፣ ኣሜሪካ ትሰዳላ ዩኬ ትሰዳላ very much works for Eritrea evacuation that failed in April. ያ ኣብ ናይ ወርሒ 4 ዝሰደድናዮ ፌል ዝኾንናዮ በቃ ካብኡ ንላዕሊ ምዃኑ እያ እዛ ትሕብር እዛ ሶርስ እዚኣ። If you wanna guys read it ከተንብቦ ትኽእሉ ኢኹም ሓደ ብሓደ። ወርሒ 4 ሲ ልዕሊ 360 ይኾን like you know ሮኬት እዮም ሰይዶም ኩሉ ፈሽሉ እዩ። ሕጂ ግን ከምኡ ይኮነን። It's very very bad። ሕጂ ንባዕሉ እቶም ዝሰድዎም ሮኬታት ዓበይቲ ክኾና ይኽእላ። ነዚ ሮኬት እዚ ከዓ ብናይ ሚሊየንስ ኦፍ ሚሊየንስ ኢኻ ተባኽኖ ማለት እዩ። ኦኬ፣ ኩለን ሃዝቤላስ ንባዕላ እንድሕር ብዓብዩ መፂኣ ከማን ንእስራኤል ክብርታዕ ይኽእል እዩ as long as ባክ ኣፕ ናይ USA ተዘይረኸባ ማለት it's gonna be bad። So እቲ ሶርስ ከም ዘንብቦ ዘለኹ ዋላ ከም ዝሪኦ ዘለና it's very urgent ይገብሩ ኣለዉ ኮንግረስ ንባዕሎም USA ዘሎ ኮንግረስ። So ንባዕሎም yeah, it's gonna be bad። So this is my last source። እዚኣ ኸ I think so ራሻ እያ ማለት እዩ። ኢራን ቨርሰስ እስራኤል ራሻ ንህለኩም እዚኣ ኣሕዋት። ራሻ ሰንድስ በቃ ኦልሬዲ እቲ ላይክ ነው ኣፅዋር መራክብ ናብ ቴህራን ናብ ናይ እስራኤል ርእሲ ከተማ ሰዲዳ ላይክ ነው ሰዓት 12:29 PM ዝወፀት እያ ንህልኩም ዓንተው ማለት እዩ። ራሻ ሰዲዳ ናብ like to help። So ራሻ ሰዲዳ፣ ኦኬ፣ ቻይና ኣላ ኣብኡ። So what's gonna happen? So እንታይ ኢና ክንርኢ ዘለና? As we are speaking ንዛረበሉ ዘለና ኣብዚ ብዛዕባ ሳልሳይ ኩነት ዓለም ኢና ክንርኢ ማለት እዩ። እንድሕር ከምኡ ኮይኑ ቀፂሉ ነዚ ከማ ጠጠው ተዘይሉ፣ ኦኬ፣ ራሻ ኣፅዋር ንኢራን ትህባ ኣላ። ኦኬ፣ ኣሜሪካ and then ፈረንሳ and UK ከዓ ኣፅዋራተን ሒዘን ናብ ሚድል ኢስት ይኸዳ ኣለዋ። እንታይ እዩ ክኸውን እዚ ሚድል ኢስት መዋግእ ማለት እዩ? ኦኬ፣ ህዝቢ ዘለዎ ከዓ ውፃእ እብልዎ ኣለዉ፣ ብምሉእ ክፀሪ ኣለዎ። Yeah, it's bad። I am sorry። ኣፕዴት እቲ ኩሉ ሻዕ ኣሕዋት እንድሕር እቲ ሶርሳት ኣሎ ኣፕዴት ከዓ እንዳገበርናዮ ክንመፅእ ኢና። ድሓን ዝኾነ ነገር ንሕና ድዩ ያ ምክትታል እዩ፣ ዋላ ሓንቲ ንገብሮ ኣይኮነን። ካብ ዝውዕ ክትከታተልዎ ውዒልኩም ተስፋ ይገብር። ምክንያቱ ካልእ ክላሳት ቢዚ ስለ ዝወዓልኒ እምበር ኣነ ካብ ንግሆ ክሰምዖ ውዒለ፣ ግን ሶ ክንከታተሎ ኣለና። ኣብኡ ዘለዉ ስድራ ቤት፣ ኣሕዋት፣ ቤተሰብ ከዓ ደዊልኩም ኣትሊስት መግቢ ክሕዙ ከም ዘለዎም you know ኣሎ። ናይ እስራኤል ኩሉ ሻዕ ትፈልጥዎ ኩነታት ኣብ you know ኣብቲ ቢንቶ ወዲ ቢንቶ ይህልዎም ኸውን ኣብኡ ንክህሉ እዚ ናይ ሰዓታት እዩ ዘሎ። ሕጂ ናይ ንግሆ ብእስራኤል ሲ ገለ ነገር ክንሰምዕ ኢና ማለት እዩ። ሆፕ እንድሕር ሓሊፋ ከዓ ንርእሲ ማለት እዩ። ያ እንታይ ክንገብር ክንዳሎን ከም ዘለና ገለ በለና። ያ እታ ምድላው እንታይ እያ ተኽልየ ሓወይ? That's the most important። መግቢ እስራኤላውያን እንታይ ገብሩ ኣለዉ? ሕጂ መግቦም ይዕሽጉ ኣለዉ፣ መግቦም ይገዝኡ ኣለዉ። So መግቦም ይገዝኡ ኣለዉ። I know እስራኤል እቶም ኣብ እስራኤል ዘለኹም ትፈልጥዎ ካባና ንላዕሊ ማለት እዩ። ነዚ ኩነታት እዚ ኣበይ ኢኹም ክትዕቀቡ ትኽእሉ? ላይክ ቢንቶታት ኣሎ ድዩ? እንታይ እዩ ክኸውን ዝኽእል? እዚኣ ጥራሕ እታ the worst ማለት እዩ። I know እስራኤል ዘለኹም በፂሕኩሞ ርኢኹሞ ንኩምሉ መዓልቲ ውዒሉ እዩ። ኣነ ሕጂ ዘምፅኦ ዘለኹ I was busy ስለ ዝወዓልኩ እየ። So ካልእ ኣይኮነን፣ ብዙሕ ኒዋት እውን ክርኢ ፀኒሐ። I don't think so ዘምፅኦ ይረኣኹን እተን ናህና ቻናላት ምናልባት ዘይረኣይዎ ክኸውን ይኽእሉ። So ናይ ሰዓታት ዘሎ ኩነታት እዩ ማለት እዩ። So ኣመስለክ ኣምላኽ ሰላም ያ ንዓለምና ኣምላኽ ይፍጠረላ፣ ኣምላኽ ብጣዕሚ ሰላም ይፍጠረላ። Yes፣ እዚ ጸሎት ዘድልዮ እዩ፣ ናይ ብሓቂ ጸሎት ዘድልዮ እዩ። So ኩለን እየን ተፋጢጠን ዘለዋ። ኦኬ፣ ብኤውሮጳ በዓል ጀርመን፣ I don't think so ጀርመን እኳ ይረኣኽዋን። ፈረንሳ፣ UK and then ዩናይትድ ስቴትስ መፅእ ኣላ፣ በቲካ ራሻ መፅእ ኣላ። ራሻ እንድሕር መፅያ ቻይና ክትመፅያ፣ ቻይና እንድሕር መፅያ ከዓ በዓል ህንዲ እውን ክስዕባ ክእለዋን you know at least so it's gonna be እቲ ሚድል ኢስት ሲ መዋግኢ ክኸውን እዩ ማለት ኩሉ ክሳብ ዘሎ በዓል የመን ከዓ ኣብኡ ከዓ ስለ ዘለዋ ከዓ ትፈልጥዎ ንኹም ማለት እዩ። So it's gonna be bad and then ዝኾነ ኣፕዴት ተልዩ ድሓን ኣፕዴት እንዳገበርና ክንከይድ ኢና ኣሕዋት። ኣምላኽ መምስኩልና ይኹን። ያ ኣምላኽ እስከ እስራኤል ይምሓረና። ህዝብና ኣብኡ ዘሎ ህዝብና ጥራይ ዘይኮነ ኩሉ ህዝቢ ማለት እዩ። እዚ ግን እዚ ተተወሊዑ it's gonna be bad። The worst is bad። ኢኮኖሚካሊ እንድሕር ከይድና it's gonna be bad። ካብ ኢኮኖሚ ንላዕሊ ኩሉ bad። Everything is gonna be bad ማለት እዩ። So ሳልሳይ ኩናት ዓለም ክፍጠር የብሉን። ኣትሊስት ኩሉ ሻዕ ኣብ ሓይልን ኣብ ውግእን እንድሕር ኣሊኻ ኩሉ ምዕናው ኣሎ፣ ምጥፋእ ኣሎ። This is gonna be, yeah, thank you much ኣሕዋት። ብዝያዳ እታ መሰጅ ናተይ በቃ ክንፈልጦ ኣለና። ፈሊጥና ከዓ እቲ ክንገብሮ ንኽእል ኣብ በብዓድና ክንገብር ኣለና ማለት እዩ። Yeah, thank you። ኣብ ቲክቶክ እቶ ዶ ሓራም ደጀን ወዲ ሓትነይ ቲክቶክ ኣረ ዘይክእላ እዚኣ ኣብኣ ዕውር እየ እኮ። Thank you። Yeah፣ ምሉእ ሰላም የውርደልና ሓቂ ክናፅነት። Thank you። ኣምላኽ ምሕረቱ ባዕሉ ምሉእ ሰላም የውርደልና። Yeah፣ ሰንበት ምድሪ ባዕሉ ይሓልወና ማለት እዩ። Thanks guys። All right, God bless you everybody። Happy Sunday። Yeah, let's see what happen።